مجمرة كانت عبدو بتعمل مسكنك of course تي كبري عبد الراديو مدن ناي راديو رونا مسيخة بزعبا press انتهي مالتيو ناس أنا جازيت إنت انتهي مالتيو نزبل كافتم حارة كميم دخل أب جازيت دجل بيترا بجورناليزم أبدأ خاء بزح حد لك أو خاتمني هات لك بديجري بلو بعلو جورناليزم بعلو الصغاون سمعتنا نيشتي دحربايتها نتلي سمعك بزح سويد فلتك أنت هنا جن مخفت أخونا الناس تدخل بتعمي مثلا كاد فتو يغني لي أبرتها باللي أنا ونبز مسيح حسابي ككافل تزحلق التمكري أبز زون أبتلاقي قازيتك نتعودي نزل لنا تمكرو كافل عدل سلزابكم أنا وني مسجن مرحبا مباركس كافت كل جزء مبزحت جزء أنا خريء أخلاه كميكيل فري بريس انتهي مالتي نزبل جازيتا نت أنا جازيتا نت انتهي مالتي نزبل حتى نتسيو ولا بزلنا بدياسبرا أب كندا أب أمريكا بأوروبا رديت على النارو نزبل حدا نفسه زخ على الله قدام يجن أب هذا هاجر سي فري بريس انتهيو نزبل قد صالح حتى لنا كن قداماي أب مترجم كنا أطرحان what is it free press انتهي مالتي فري جازيتا فري بريس مالتي فري بريس مالت انتايو قلب ألبو نتعنت ناب ጋዜጠኛታትን ናብ ናይ ሚድያ ትካላትን ሕብረተሰቦም ዜና ክህቡን ሓሳባቶም ወይ ናቶም ኦፒኒየን ብነፃነት ክገልጹን ብዘይ ዝኾነ ሴንሰርሺፕ ብዘይ ዝኾነ ገደብ ብነፃነት ሓሳቦም ከቕርቡ ዝኽእል ማለት ኮይኑ እዚ ኣብ መብዛሕትአን ሃገራት ምዕራብ ኣብቲ ቀዳማይ ኣዕኑድ ናይቲ ሃገረን ቅዋም እቲ ቀዳማይ ዝተዋሓሰ በዓል ኣሜሪካ እቲ ፈርስት ኣመንድመንት ዝበሃል ኣብ በዓል ሽወደን እቲ ግሩንድላግ ዝበሃል ኣባኻትኩምን ከምኡ ክብል እዩ ካብቲ ቀንዲ ኣዕኑድ ናይ ዲሞክራሲ ናይቲ ሃገራት ኮይኑ ዝሰርሕ ኮይኑ እዚ ገደብ ኣልቦ ነፃነት ናይቶም ጋዜጠኛታት ዜና ከቕርቡ ሓበሬታ ብነፃነት ከቕርቡ ዘኽእሎም እዩ እዚ ኣብዚ ፍሪ ፕረስ ዝበሃል ሰለስቲኡ ነገራት ክትሓሓዝ ዝከኣል እዩ ፍሪደም ኦፍ ኤክስፕሬሽን ኣብኡ ከኣቱ ክእል እዩ ፍሪደም ኦፍ ስፒች ኣብኡ ከኣቱ ክእል እዩ ፍሪደም ኦፍ ፕረስ እውን ኣብኡ ከኣቱ ክእል እዩ ሕጂ እቲ ንብሎ ዘለና ዋት ኢዝ ፍሪ ፕረስ ንብሎ ከለና ፕረስ ጥራሕ ዘይኮነ ኣብ ሰለስቲኡ ዓውድታት ኮይኑ ትቐንዲ ዕላምኡ ከዓኒ እዚ ብዘይ ገደብ ብዘይ ተፅዕኖ ብዘይ ሰንሰርሽፕ ዝመፅእ ንሓደ ሕብረተሰብ ኢምፓወር ገይሩ ኦፒኒየን ቢልድ ክገብር ዝኾነ ሕብረተሰብ ኢንፎርምድ ዝኾነ ዲሲዥን ክወስድ ተኮይኑ ዘይወገናዊ ካብ ኩሉ ተፅዕኖታት ነፃ ዝኾነ ብስነ ምግባር ጋዜጠኝነት ተደሪኾም ንዘቕረብዎ ሓበሬታ ምክንያት ገይሩ ንዕኡ ቤዝ ገይሩ ውሳኔታቱ ክገብር ምእንቲ ሕብረተሰብ ነቲ ሕብረተሰብ ኦፒኒየን ቢልድ ኣብ ምግባር እቲ ነፃ ምዃን ካብ ተፅዕኖ ነፃ ምዃን መሳርሒ ናይ ሓደ ወገን እንደይምዃን ዝገልፅ እቲ ፍሪ ፕረስ ክንብሎ ከለና رديت حجي نهراس سوي الكالو مبزحت جزء على الحبرة السد الله رديتها فلا بسات عالم أبزلنا عالم ما بقول عالم مبزحت جزء بخمونه من دي عمتات مسرس لتصنحه تصبغ رديتها الله إلى من أنا بقى وجن بقى ها وجن أب سلس عالم كنا أترحن أنت هاي رديته زعبة فري بريس እንታይ እዩ እቲ ፍሪ ፕረስ ክሰርሕ እንተኮይኑ እቲ ስርዓታት ተሃመስሉ ኣለዎም እንታይ ሕብረተሰብ ንዕኡ ኤክሰርሳይዝ ክገብሮ ሓደ ከም ዝበልናይ ዓምድ ናይ ዲሞክራሲ እዩ ንስኻሲ ኢንፎርምድ ተኾንካ ንረብሓኻ ዝኾነ ነገር ክትወስን ኢኻ ኣነ ኢንፎርምድ ተኾንካ ከዓኒ ኣንፃር ረብሓኻ እውን ውሳኔ ክትወስን ኢኻ ስለዚ ንሕና እምነት ነፃነት ናይ ፕረስ ኤክሰርሳይዝ ጌርና ኢና ዝብል እምንቶ የብለይና ኣብ ኣፍሪካ ምክንያቱ ካብ ሰንሰርሽፕ ዝድሓነ ኣይኮነን ካብ ኢንቲሚዴሽን ዝረሓቐ ኣይኮነን ማእሰርቲ ጋዜጠኛታት ኣብቶም ዝሓሹ ዝበሃል ሃገራት ኣፍሪካ እውን ከይተረፈ ተፃዋርነት ናይቶም መንግስታት ትሑት እዩ እዚ ከዓ እንታይ ኢኻ ትሪኦ ንጋዜጠኛታት ዘይተኣስር ሃገር ብፍላይ እቲ ስርዓታት ይድውክሶ እንታይ ዓይነት ስርዓት እዩ ዘሎ ርኢኻ ብኡ መጠን ነፃነት መሃብ ማለት ህዝቢ ኢምፓወር ምግባር ስለ ዝኾነ ኣብ ስሉስ ዓለም ከዓኒ እቲ ፓወር ካብ ህዝቢ ተሓዲጉ ኣብ ውሱናት ክሕፀር ስለ ዝድለ እቲ ብመሰረቱ እቲ ነፃ ፕረስ ዝበሃል ወይ ከዓ እቲ ሚድያ
ከም ተጻባኢ ናይቶም ኣብ ስልጣን ዘለዉ ጌርካ ስለ ዝረአይ ነቲ ሕብረተሰብ ኢምፓወር ክገብርዎ ነቲ ሕብረተሰብ ኢንፎርም ክገብርዎ ኣይግደፉን ብኡ መዳይ ከዓ እሶም ኢንቲሚዴት ምስ ተገበሩ ኢንቲሚዴሽን ዝፈርሑ ኣካላት ከዓ መሳርሒ ናይቶም ፖለቲካውያን ኮይኖም ነቲ ሞያ ናብ ረብሓ ናይ ጉጅለታት ይቕይርዎ ማለት እዩ ስለዚ ኣባና ክሰርሓሉ ዝኽእል ፕላትፎርም ኣይተረኣየን ኩሉ ሻዕ እንታይ ኢኻ ትብል ከምዚ ኬሚስትሪ ቀደም ክንመሃር ከለና ኣቲ ኤስቲፒ ኢልና ንገብሮ ነርና ኣቲ ስታንዳርድ ቴምፕሬቸር ኤንድ ፕሬሸር ኢልካ ኢኩዌሽንካ ትሰርሕ እቲ ሪኣክሽንካ ትገብር ዓይነት ኣባና ሕጂ እቲ ቤዚክ ኣቲ ኤስቲፒ ትብሎ የለን እንታይ ማለት እዩ እቲ ሕብረተሰብ ብዛዕባ እቲ እስኻ ኣድረስ ትገብሮ ዘለኻ ኣዌርነስ የብሉን እቲ ሕጊ ንዕኡ ዘተባብዕ ኣይኮነን ካብቶም ኣዕኑድ ቀንዲ ደል ከሎ ህንፃ ክትሃንፃ ኣይትኽእልን ኢኻ ናትና ሕጂ እሱ እቲ ባዶነት ተፈጢሩ ዘሎ ብዙሕ ሓጓፍ ተፈጠረ ሓደ ካብቲ ኔቪቲ ናትና ኣብ ኤርትራ ከለና ከም ጋዜጠኛታት ነፃ ፕረስ ተባሂሉ 96 እታ ንእሽተይ ኣዋጅ ምስ ተኣወጀት ንዓ ሒዝና ኩላትና ጀሚርና ኣብ ቅዋም ዘይብሉ ሃገርሲ ነፃ ፕረስ ኣሚንናስ ጀሚርና እዮም ኣብ መጨረሻ ዋሕድ ዘይብልካ ኮንካ ወላ ሓንቲ ናይ ሃይታ ሃገር ቅዋምሲ ከውሕሰካ ክከላኸለልካ እውን ዘይክእል ኮይኑ ስለዚ እቲ ፖለቲካዊ ኣካል ነቲ ሜድያ ክገብሮ ዝግባእ ኦፒንየን ቢልድ ምግባር ናይቲ ሓደ ሸነኽ ተምፅእ ንመንግስቲ ከዓ ተዛረቡ ስኻ ከዓ ትብሎም ሕጂ ንመንግስቲ ሜድያ ከም ንሕብረተሰብ ምእንቲ ኢንፎርም ክገብር ከዛረቦ ምስ ኢንጌጅ ክገብር ከም ዝግብኦ መንግስቲ እውን ኣይርዮም ንሜድያ ዝስቕበሉ ኣይትእተው ኣብ መጨረሻ ከዓ ንህዝቢ በታቲንኩም ተባሂሉ እቲ ፕላትፎርም ሜድያ እኮ ተሓንቲ ክትገብር ትበኒ ዘለኻ እኳ ሓደ ፕላትፎርም ፈጢርካ ሓሳበይ ክገልጽ ትበኒ ኣለኻ በዛ ሓሳበይ እዚ ሰማዕን ዘይሰማዕን ሰብ ክህሉ እዩ ግን ሓሳበይ ይሸይጥ ኣለኹ ስለዚ እቲ ሜድያ ሓሳባት ክሽየጡ እሞ ዝበለፀ ዕዳጋ ናይ ሓሳባት እዩ እቲ ነፃነት ፕረስ ዝህበካ ንሕና ግን እዚ የብልናን ምክንያቱ ዝበለፀ ሓሳብ ኩሉ ሻዕ ካብቶም ወሰንቲ ኣካላት ካብቶም መንግስታውያን ኣካላት ጥራሕ ይድመፅእ እምበር ህዝቢ ኢምፓወር ተገይሩ ወላ ተቃወምቲ ኢምፓወር ተገይሮም ወላ እቲ መንግስቲ ኢምፓወር ተገይሩ ዝሓሸ ሓሳባት ዝሸጠ ዝሓሸ ድምፂ ናይ ህዝቢ ዝረኽበሉ ኩነታት የለን ስለዚ እቲ ኤስቲፒ ድበልኩ እቲ ስታንዳርድ ቴምፕሬቸር ፕሬሸር ንብሎ የለን ንስቦቱ ስለዚ መፈተኒ ኢና ኮይና ኩሉ ሻዕ ውሽጠይ ተጉሄኒ ትሕመኒ ብዙሓት ኣይወለዱ ኣይዘመዱ ኣብ ዒራዒሮን ገለን ዝተረፉ ዝሞቱ ክዝክር ከለኹ እቲ ዝነበረ ናትና ኔቪቲ የገርመኒ ወላ ሓደ ዋሓስ ዘይብልካ ቅዋም ኣብ ዘይብልካ ሃገር ከድና ሕብረተሰብ ኢንፎርም ክንገብር ኢልና ዝፈተናዮ ተመሊሱ ብክድዓቲ ሃገርን ገለና تحتيتك طرح ديكونس نتحسب طرح تنبره هيوتك همسي كيولدك خيزمتك صدرك خيكبرك قال خير ولا حتى غير اخر لا زعلم شي تغدفين كات تصريف حجي كابزو تموكرزين زت صباح نغو بخن معارض لنا نغرات على بسناي دليت طرح نغرات አይሰራሕኒ مرحبا أبا أجن تايخ حتى كذا كالحاوي إتاب كونستيوشن حجي أب يرترا نحسوا كله أينو بدعاء ترى راح كنا نزاربنا حفشاوي إنا بدعاء فري بريستن زارب زلنا أنتو خنا جن كونستيوشن إمبلمنت كي كونه وكيت أداء بعلو تناي فري بريس أب 96 كوتسو خلو جوجل كدير كارت حسبه رحن بعث للجمع سل تنكف كائن متى نعخا حجز لعده حزبي حجي كلا خلال كام برسبع كلا خلال كاني مش بخميس خاطري أنا هم جاب ديسكشن كم تسخره كم يجرم كيف تناي فري بريس في جميرهم ونعم حق نعم بروتكت قبل ويك يعني كلا خل حق دي لسي بخمي أباس انتايري تلاتك ولا سندي أنا هلا واقع في لنا زغبة معناته تسرحت قوام أبدي بالهاجر لمن تاي جميرهم من تلك كان عيد سترا يعني ما لا أفتقديتي إثيوبيا مرحي ملزينا ونيرترا مرحي سياسن أبناي سلام ناي نوبل شلمات نومينيت كجبرو بتسعة أربعة دمس أمريكا زنبرة بقولك بجلجل زبحالو زنبرة جديد so they were pretending يخوب لحج خينا خريا خلاه أب democratic process ينزل لنا قوامنا نصحف لنا قلنا تبع خلاه يتي ناي نتابرس أواج وجه هجينا أواج جاء أبو كويتي شجر نأواج أمينكا قوام ده يقول له متاونا متعرشان هلا كوفيد تيمز أو سلازم خون دين وراي تقدمي مثلا مقبوي مثلا تدحرواي ولا هون بحبش شابتنا هيدا هاجر زغيد ولا كل نجار قوامه كايدان يرنا تنقوم بقوامه وجباب كل تحتات مخ
ما قال كان الكحججن يبل كان قوامه ودخونه مسرحون يبل كان يلا مرحبا ابتا خليتي فري بريس كله كخلو اوف كورس اب ديموكراتيك هاجر كونالوس كبا اخنا قالنا اينين هاجرين فري بريس كله انت خد انا توريتوريان هاجرات ويكا وبولت ادم حضرا فري بريس كله نخل دو ولا سونو ما مسرتاوي أتحللوا زقاراج عندي ምክንያቱ እንታይ እዩ እቶም ኣውቶት ከምዚ ናይ ሃገርና ዘሎ ስርዓት ሕጂ እዚ ምርጫ ክግበር ዘይደልየሉ ምክንያት እንታይ እዩ ውፅኢት ምርጫ ክቕበሎ ስለ ዘይኮነ እዩ ስለዚ እቲ ንምንታይ እቲ ውፅኢት ምርጫ ዘይቅበሎ ሕብረተሰብና ዘዋፅኦ ኣየናይ ምዃኑ እዚ መንግስቲ ዝኸዶ ዘሎ ካይዳ ቁኑዕ ይኮነዕን እንድሕር ዳ ኢንቨስቲጌቲቭ ጆርናሊዝም ኣካይዱ ነቲ ህዝቢ ኢንፎርም እንተገይርዎ ዘን እቲ ሕብረተሰብ ኢንፎርምድ ዝኾነ ዴሲዥን ክወስድ እዩ ኣይ እዚ ሳይዋፃናኒ ዝሓሸ መራሒነት እዩ ዘድልየና ዝሓሸ ስርዓት እዩ ዘድልየና ኢሉ ሲቪል ዲስኦፒኒየንስ ከምፅእ እዩ እዚታት ኣይድለየን ስለዚ እቲ መሰረታዊ እዚ ኣበየናይ ስርዓት ትገብሮ ይኮነ ኣየናይ ስርዓት እዩ እሱ ንኽትግበር ድኸደልካ ቅዋማዊ ድዩ ብቅዋም ዝኸይድ ስርዓት ተኮይኑ እኮ ብቅዋም ይምረፅ ብቅዋም ይኸይድ ኣብኡ ሓላፍ ዘላፍ ክህልወካ ይኽእል ማለት ነቲ ቅዋም ራዮም እንዶ ገለገለ መራሕቲ ኣፍሪካ ነቲ ቅዋም እዮም ዘመሓይሽዎ እንድሕር ዳ በቲ ቅዋም ተርሞም ተወዲኡ ተርሞም ስለዚ ብርዕ ዘሎ እዩ يغيروا انتاي مالتي حجي ولا فنتا بريس الله يبل ولا دخن يزارو خاغله نتي قوام كغيرو خلو زول ديبيت كا وحطو كاب مسمر وتي زبلو خاني اتي ناي بحق نتميا جزء كوي نخسر دفتنا يا اسرو يطفو انتيميديت غبرو اب كومونتاتي خد سلازي از نردو اب ديمقراسياوي سرعاتات راح اي نغلقل هذا ابتي عنوديس جي نعوغ تهنس كلها حاجه خلتي تواغاز تخفل بإبتراسي ديمقراسي نمهنات ابزغ يدل زنبر سرح اتو معنود ناي ديمقراسي خون زغبوم نصا بريس ميديا زغا تفتينم سومكا تقوتيو سوم ابز تقوتيلو غيزي انتاي كوينا حجي تري الله قداماي مين ستريم ميديا خنفتراي كانن اوكي كل حزبنا كاتاتولو زخيل كسمعو زخيل ناي حبار ميديا يبلنا نسغا حجي دحراي everyone is entitled to his own opinion ابز غيزي زناتنا opinion راح يكون وان to his own facts بس احنا بنا ارتراح وننا مغنياتو نابا ملسا كان دي كان حوي كابتا قند مزارب خوين دلو حجي انتايو كريو خلو خانه اتي فري بريس معلون غزا رسو كابتا حدا اب غزي حلفه شدش عام تاريخ خير ترامب ناي فيك نيوز ناي سوشيال ميديا ناي يوتيوبرز اتي فاليو ناي ويكما واغا ناي تي فري بريس ناي غادي انترنت سي يفوكس على لو منتاي سوشيال ميديا متيو اونلاين متخاناتك خمس غدغلس كانت فابريكيشن امصيها حمحق غيركا متوغرام ابي بصح له حجي فري بريس كتلو خل خاصه حجي قوص صني حمش ابي يرالو بحافشنا درب حجي ابي اثرات راح يكون سي اوفرول حريقايو ابي يرالو فري بريس ولا تي زعبي شغل حجي سيو انتايو اسي بوزيتيف نجر الله لومي موبايلن انترنت راح كويس لك غازيتኛ نوتكو معناته لايف سيناريو بقدمي خازلو سيلكاس نعلم كتوصو تخيل እዚ ዜግነታዊ ጋዜጠኝነት ዝብልዎ ማለት እዩ ዝኾነ ዜጋ ሲ ኣብ ዝኾነ ቦታ ሞባይል ሒዙ ላይቭ ዘሎ ነገር ሲ ኢሉ ሪፖርት ክገብር ይኽእል እዩ እዛ ላይቭ ስለ ስእላ ደሎ ይሓስባል በዚ መዳይ ሓበሬታ ኣክሰስብል ኮይኑ ንኩሉ ዝጠቅም ድገፍዕ ሓበሬታ ሎሚ ክዕበዝ ዝኽእል ሓበሬታ የለን ትራንስፓረንሲ ኩሉ ገለ ገይሩ ክኸውን ይኽእል እዩ በቲ ሓደ ሸነኽ ከዓ ንዲስኢንፎርሜሽን ከዓ ዝጥቀሙሉ ኣለዉ جي موها أزيو أو أوير زي كون حبرتسب كا تشالنج خبيد معناته مزرك التكنولوجي زلو كل عينة ويدا مرحت جنرالات كل شيء تسعى النسيت يا ابن إثيوبيا إيرترام كينات جيجس جنرال باجا دبلي دبلوس نتوم مرخات زون كلهم عشان ناخدس بفوتوشوب بفوتوشوب زغورو ناي حيله قبر سلاسه زغويو زنبور سبات يوم يلوم نتم كلهم فوتوشوب كاغ دفمو ولا فيديو اديتنج كمان ايبلن كو فيديو انداتر اي كله حجي فوتوشوب سي نحد فيديو زغيد زلو كم وقت غبرو تخيل دي خاي تخيلن كمان جنرال درجه زلو اي نهبز نهاجر ملؤسي بفوتوشوب غيركاس بهيوتهم زنقاسقوس سبات سي كتر تخيل دي خبت سوفت وير ون ابغمدياتو حجي تاي مالتي اتي ቴክኖሎጂካዊ ምዕባለ ዘምፅኦ ዘሎ ነገራት ፌክ ኒውስ ምፍጣር ንኣብነት ብስነ ስርዓት ፌክ ኒውስ ሕጂ ከም ናይ እቶት ምንጭ ኮይኑ እዩ
قدم إذن تابلويد سين كومونيرا إذن تابلويد إذن غازيتينياتات ناي هبوبات سبات صحفة حدا هبوب سب حدا رب فتنا زوتو فوتوشوب جيرم ديم سئلي جيرم مال جيبهم مسكال إقوال كمز ترائيلهم 3 مليون شيطم بيت فرد تخصيصهم 400 شحكو خفلو دلوقتي ونياتو نعوم they are better off حدا نتبحا مش تخسيبهم نتسب كأنا فرق مليون كحسا خفيلهم مخو خدو calculated risk وسيدهم ريسك داتو سيلم الله أبزو فيك نيوز كا كومو عينت مزاجي اتي صبوغ نغرو زخونس حبريتا بقليل كفنولو زخيل نغر حانتي ايفنت لايف فني واسي يريئكا له لايف زكاية دلا زي معرخ اندي زقليل حجي كم زقدمك على نبا زي نترانسبارنس كتعمل كاخليو او ناوليدج بيز ديسيجنز نختوسد كتعمل كاخليو جد نايكو جن تايشعو تتقبرو زلها خ ايتيكالي ان ايتيكال بزح كثير سوشيال ميديا زم تسال تريخا انتاي جورناليزم ساينس يو نو 4 عامات اب يونيفرسيتي اتيخا تمهاروي سؤال كابو قراج مسيخا سوشيال ميديا خفيتكا نحنا غازيطينيات تلكار استي تجمرني حزروا ምክንያቱ እቲ ጋዜጠኝነት ከምቲ ካልእ ሞያ በአቲኻ ተማሂርካ ስነ ምግባር ጋዜጠኝነት ገለ ክብፅሕ ዝግብኦ ዝነበረ ሕጂ ግን እቲ ሶሻል ሚድያ ምስ አክቲቪዝም ከዓ ስለ ዝተሓሓዝ እቲ ናቱ ስምዒታት ኣብኡ ኣውትዩ ኣብቲ ውሽጢ የእትዩ ኩሉ ሻዕ ድፍኖ ስለዚ እስኻ ክትምነፍቕ ትክእል ተለይ ኩሉ ሻዕ ኣብ ከምኡ ዓይነት ሞያ ትምህርቲ እንታይ ዝበሃል ኣሎ እቲ ምንጪ ምማይ منشسي حجين تاي مين ستريم ميديا زي بلنا ولا دلنا مين ستريم ميديا خبال نخبال حدا حبرت سب امنت كمبرول خلالو امنت مسنبرول حبرت سب اب تسرحاتو خاني اب نويح جزيت ريبيتويشن ناتو كومبرومايز زي جوور اب تحسدو زيناتاتو حلافنت وسيدو ناي حبرت سب امنت تقبيلو حبرت سب ازي زبولو يتقونو عندابل خودول زغل ميديا كنفتر አይካልና እነዚህ አይ ተሰራ አብ ሀገርና እንተልካ ደፍርሳ አብ ኩሉ ሀገራት ተልካ ደፍርሱ ኣብ ኣብዛናት ከሕጂ ጠቐስካያሲ ካብ ፀኻያ ካብቲ ሓደ ሕቶታት ዝነበረ እዩ እዚ ሜንስትሪም ሚድያ ትብሎ ዘላ ሓጂ ብዙሓት ኣለዋ ኣብ ዳያስፖራ ዘለዋ ሚድያ ፀግዓዊ ኮይነን ዶ ሪፖርት ገብራስ ዋላስ ፌር ዝኾነን ሕብረተሰብና ለስ ኣብ ኤርትራ ዘሎ ስርዓት ዊወል ነው ኣና ናይ ቶራይቶርያን ስርዓት እዩ ዘሎና ንዝኾነ ግን በቲ الميديا سي فيرلي دخونه جورناليزم كايد الله هذا أبي الله أنا نحجم هذا اسم دحرس تقول كله سايد دخونه أنا هذا تقامتي ميديا نحجر كاس بيزكلي تنا جورناليزم تفرسون لها because أرمن تتجاجي جورناليست نحركون كاي have to be in the middle of course كنت حتى تعلق هم قاعدة إنيا research تقبل لك لكن نحدا من قصي دقيف كام تقايم كان كيكونه نتيجة أنا كقل قل دخل أنت عانت information قبول لني قلت أجلو كم زعانت ميديا نترل لنا نبدأ نيلنا سلامتاي ምክንያቱ ትዝበልና እንታይ ድዩ ጋዜጠኝነት ወዲኦም ዝሕዝዎ ንዑነት ሞያ ዘለዉ ውሕዳት እዮም መብዛሕትኡ እቲ ናይ ጆርናሊዝም ትምህርቲ እቲ ኤቲክ እቲ ኣገባቡ ስርዓቱ ብግቡእ ተማሂርዎ ስለ ዘይመፀ ወላ ክገብሮ እንተደለየ እንታይ እቲ ዝገብሮ ይትፈል ሓደ ግዜ እሞ ትስንብድ ኢኻ እኮ እቲ ትሪኦ ብሶሻል ሚድያ ሓደ ጋዜጠኛ ድላይካ ሓተ ካይሉ ደቕርብዎ ነገር ክትሪኦ ከለኻ ولا بفلا يبزو أربعة أوانات كأبع إثيوبيا زريء زلله منجستن هاجرن حجن أبغون نقوله سبات بيدوان نينام غازيتينيات ينايلهم كاميرا حزام آتيهم أبغزاو تدقورو نجارات كرو خله هو غازيتينيات كابيس عبيدي زغيد خمون تخوين مو تي حقد أن تخسره منجستن أن تخسره investigative journalism كمان أبتحت تحق هون كابقيها ناتو إياديتات كله وي نتي antagonized قبر زلها أكلون كون أتو مسل علوي قال حجي أبكم دلنا نزبلك يلنا زي ما لو يناقن صعبيني تتأنك انتايو حجي رأيو كم على الجزيرة ذا أخلا حبيت غازي ميدياتات سي أبزز نوراني عرب سبرينج سايد وسيدنو نتلو تتال عبيتي ولا تجا حجي بزنا إسرائيل قد داير آية زلو كتعت ناي بالستاين إسرائيل زلو كل انت الميدياتات تم غازيتينياتات نمن سايد وسيدهم ككاتعو خلو وانتم زحطوتو نمن سايد وسيدهم ككالا خلو يخات سمع لذي كل شاعة ميديا أكالات
وخمت تسرعات بهاجرنا دلو خنصرصر كل زبال منصا بريس بال يلن سؤالكم هايدو ببدحريو ناتو انترست جروب አለው ናታቶም ይድሰርሕ ዝብሎ ናብኮም ዘኺድ ነገር ኣሎ ምክንያቱ ዳርጋቶም ዓበይቲ ናይ ዓለምና ሚድያታት ዋናታቶም ውሱናት እዮም ውሱናት ሰባት እዮም ውሱናት ሓፋትም እዮም እዚኣቶም ከዓኒ ወልፅልዋናቶም ይፈጥሩ እዮም ኣብ ውሽጢ ሚድያ ስለዚ ብዓለም ደረጃ ሙሉእ ነፃ የለን ዳሕራይ ከምዚ ዲሞክራሲ እኮ እዩ ዲሞክራሲ ውፁእ እኮ ይኮነን it's a process أبينا level نايت ديمقراطية لخايم بري political science political science أصلا يعني أو نتا rule of laws بالcourses نتا يبلك أصلا ديمقراطية is the best option هيكون خابت زلوا زحاشة لزغونة راح يخا حبرة السبع عالم تقبل وزغيد زلوا جن it doesn't mean as if في تجبر نخل هذا خابت failures نبرة بابنا أمريكا foreign policy أصيب ديمقراطية أمريكا بعراق تقبل وفتم ديمقراطية أمريكا بسعودية تقبل ديمقراطية أب إيران كم يجرو خو ስለዚህ እቲ ኤክስፖርት ምግባር ፈተነ ናይ ዲሞክራሲ ኣብ ብዙሕ ሃገራት ወላ ናቶም ኣላይ ሰብ ዝኾኑ ፈሺሉ ከምቲ ዓንተውያን መእተው ዝበልናዮ እቶም መሰረታውያን ነገራት ቶም ኤስቲፒ ስታንዳርድ ቴምፕሬቸር ፕሬሸር ኣብ ገሚዝ እሳቶም ኣይፀንሑን ነቲ ሕብረተሰብ ሲ ብኸምኡ ክትመርሖ ዘይትኽእሉ ኣብዚ ምዕራብ ዓለም ሓደ ካብቲ ዝመፅእ ዘሎ ክትዓት እንታይ እዞም ዝመፁ ዘለዉ حدش حبرتسبات أفتح حبرتسبنا واشتأتيهم ديمقراطياوي كالتشرنا تقتيلهم كخودي يقولون يوم دابله في اللعب زي أوروباتي رايت وينجز لا تعود زخدوا لزلوا نجارات كذا إسلاموفوبيا الله لا يوصلتني راسيزم الله قالوا بزح مغنيات هذا لذي نتاحتها بلك أخمل سا كلن ماجوريتو لحد بالكلمة خلينا نبأس مسجل اليوم ماجوريتو ميدياتنا نتاعكم أنا زين صعبين بايستلو اوكي ኣብ ሃገርና ዘሎ ስርዓት እቲ ክንኮኖ ዝግባእ ንኸይንኸውን ይገርና እንታይ ማለት እዩ ወላ እስኻ ጋዜጠኛው ተረኻ ክትፃወት ኢልካ ከማን ክትከላኸለሉ ዘይትኽእል ስርዓት ስለዚ ማጆሪቲ ተን ሚድያታት መርገፂ ዝወሰደ ወይ መስቲ ስርዓት ኮይነን ነቲ ካልእ አንታጎናይዝ ዝገብራ ወይ ከዓ አንጻርቲ ስርዓት ኮይነን ህዝቢ ኣብ ጎነን ከሰልፋ ሕጂ ብአይኒ ኢኻ ትዕልቁና ስኻ ነቲ ስርዓት አንጻሩ ኮይነን ህዝቢ ክኸስባ ፈቲነን ህዝቢ እንዳኸሰባ ዝኸዳ ዘለዋ ህዝባውያን ኢና እየን ዝብላ ነፃ ኢና ኣይኮን ህዝባውያን ኢና ህዝባውያን ማለት ህዝቢ ዝምውለና ይጥራሕ ህዝባዊ ሚድያ ማለት ሲ ህዝቢ ድውንኖ ክበሃል ከሎ ህዝቢ ፋንድ ገብረና ዊ ኤግዚስት ህዝቢ ፋንድ ይገብረና ዊ ዲስአፒር ስለዚ ናይ ህዝቢና ዓይነት እዩ ዝብላ ግን እቶም ኣዳለውቲ እቲ ራእዮን ዶ ብዚ ሓደ ካብቲ ዓብ ሚድያ ናይ ሃገርና ኣብዚ ዲያስፖራ ኣብ ሬሳት ኣጋጢሙ ዝቐነየ ነገር እንደራእየ ለዚ ካውን ላዕሊ የለና ኣብነት ምክንያቱ ንሕና ህዝቢና ናይ ህዝቢ ሚድያ ኢና እንዳተባሃለ ገለ ውሱናት ሰባት ከዓ ቦርድ በሎም ወላ ገለ በሎም ከዓ እሶም ከዓ ስጋዕ ኤግዚስተንስ ናይቲ ትካል ኣብ ሓደጋ ዘወቱ ነገር እውን ክውስኑ ይኽእሉ ስለዚ እቲ ንምንታይ ተዘካትዐ ነጥብኻ ኣብዚ ክትኣቱ ይግባአናኒ ኣብዚ ይግባአና እዩ ንምንታይ ናብዚ ኸይድኩም ናብ ብርጌድ ንሓመድ ትፀርዩ ኣለኹም ገለ ዛ ዓይነቱ ክትዓት ኢኻ ትርኢ ስለዚ እዚ እቲ ነፃ ክንኮነሉ ንኽእል ኩነታት የለን ከም ንሕና ብፍላይ ኣብ ኤርትራ ወላ እቲ ሞያ ጋዜጠኝነት ተኸቲልካ ክትከይድ እንተፈቲንካ ንዑ ዝሕግዝ ኩነታት የለን ምክንያቱ ከምኡ ዝገበሩ ዜጋታትካ ኣብ ዘለዉ ከይተባህሉ ጠፊኦም ወላ እውን ኣብ ሃገር ኮይኖም ከም ነፃ ኣብ ሃገር ኮይኖም በቲ ሪስትሪክሽንስ ዊች ከማን ነፃ ሚድያ ክሰርሑ ዘይፍቀድ ብምዃኑ ጠቕላላ እዚ ኣክቲቪዝም ኢዳ እምበር ጆርናሊዝም ኣይኮነን ዝካየድ ዘሎ ስለዚ እቲ ናትና ሚድያ ኣብ ኣክቲቪዝም ዘተኮረ ኣብ ኣክቲቪዝም ሶ ኣባር እዚ ኣብ ህዝብናስ እንታይ ዓይነት ምትን ንንዛሕ ኣለና ማለት እዩ ሕጂ ኣብ ሚድያ ተኻፊሉ ዘሎ መንእሰይ ኣብ ዳያስፖራ ዘሎ ብዙሕ ሰብ እንድዩ ብተፈላለየ መገዲ ኦፍኮርስ ተወሰና ናይ ጆርናሊዝም ስራሕ ክሰርሓ ንፍትና ግን ከምዚ ዝጠቐስክዎ ሕጂ ኮሬክት ሚ ፋም ሮንግ ወይ ተኣርመኒ ከላሊካ ኣልኩን ሕጂ ካብቶም ሓደ ንዓኻ ድረቑሓካ ክዛረብ ከለካ ብዛዕባ ሚድያ እቲ ግደናቱ እንታይ ክንደይ ይፃወት ባየስ ከም ደይብሉ ኦፍኮርስ ኩሉ ሰብ ከም ዝጠቐስካዮ ዋላ ተን ዓበይቲ ቢቢሲ ተን ዓበይቲ ትካላት ኣለወን ግን ቁልዕ ዝኾነ ኣይኮነን ኣባና ኣብ ሳልሳይ ዓለም ክንሪኦ ከለና ግን ቁልዕ ዝኾነ ወይ ነቲ ኣንፃርቲ ስርዓት ትኸውን ወይ ከዓ ደጋፍን ስርዓት ትኸውን ሕጂ ነቲ ተርፍ ነቲ ህዝብኻ እንታይ ትምህር ኣለኻ እንታይ ዓይነት ኢኻ ትገድፈሉ ዘለኻ ተረዲእኻ ንበኻላይ ፅባሕ ኣለኹ እንደ ብሓደ ግን እንታይ ሓዘኒ መስለካ ቅድም ናብ ንቡር ክንወስድ ዘለና ህዝብና እዩ ትደሎ ናይ ተንሚድያ
اوكي هاي معناته اه BBC قال انت لنا اتليست حدا فانكشنال زغونه منغستي الو بحوار حدا نمنغستس ورقه يطمطونهم حدا ديبارتمنت ناتهم تكال انفستيجيتيف جورناليزم مناي بوليتيكاويان دغبرو كم واتش دوغ يدو خوني كاتاتلو مخون نعوم امبر ناي كالو عالم زلو نغرات اجيبت سايد موساد بحال ابينا ابن ناي بالستاين اسرائيل كونفليكت حجي تن عبيت ميديا تبلني عالمنا ሳይድ ወሲደን ክዛረባ ከለዋ እቲ ኣርጊመንት ከቕርብኦ ከለዋ ገለ ክትርኢ ከለካ እንታይ ትብል ኦኬ ስለዚ እዞም ሰባት እዚኦም ፍልይ ዝበለ ኣብኡ መፅዩ ኣብቲ ሜድያ ትሰርሕ ፍልይ ዝበለ ካብቶም ናይቲ ማጆሪቲ ዝተፈለየ ተመፅዩ ስጋዕ ናይ ዘይምፅዋር ነገር ትርኢ ኢኻ ስለዚ ኣባና እሞ ግደፎ ናብኡ ይቀረብና ንዲና يقربنا ምክንያቱ እቲ ከምኡ ክንገብር ክንክእል ኣብ መስርሕ ምፍጣር ኢና ዘለና ፅባሕ ንጎሲ ዝኩሉ ኣክቲቭ ደሎ ጆርናሊዝም ጆርናሊስት ኣይኮነን ስለዚ ጆርናሊስት ኮይኑ ዘይኮነ ኣክቲቪስት ኮይኑ እዩ ዝኸይድ اكتب كايد الله ሓደ እሱ ካልኣይ ከዓ ክርስዕ ደይብሉ እንታይ እዩ ካብቲ ኤቲክ ከዓኒ እቲ ኤቲክ ናይ ጆርናሊዝም ሙሉእ ኮርሲ ሰሚስተር ሙሉእ ትመሃሮ እዩ ከይ ሲናሪዮስ እንዳገበርካ ተፅንዖ እዩ እዚታት ከይገበረ ግን ሎሚ እቲ ሶሻል ሚድያ ከዓ ምስ እቶት ስለ ዝተኣሳስር ዘሎ ከዓ ከመይ ጌርካ ሞር ኣቓልቦ ሰባት ትስሕብ እምበር እንታይ ትሕልፍ እንታይ ትሕዝቱ ይኮነ ከምቲ ኩሉ ሻዕ ዝብሎ መንእሰያትና ረኺብካ ገለ ክተማኽሮም ከለካ ወል ባዕሉት ናይ ቲክቶክ ሲናሪዮ ዓብ ምስክር እዩ እንታይ እዮም ድብልካ ወል ዘረባካ ፅቡቅ ነገር ቁም ነገር ተብዝሕ ኮንካ ብሎ እጂ እንታይ ማለት እዩ ንኽርዳእካ ኣብ ቁም ነገር ውፅእ ዝበለ ናይ ቲክቶክ ዓይነት ክኸውን ኣለዎ ኣፕሮችካ እምበር ዩቲዩብ ከማን እኮ ሕጂ ናይ ዕድመ ዝደፍኡ ሰባት እንዳኾኑ ከይዱ ማለት دخين الله ጀነሬሽን ዩቲዩብ ምስ ጀነሬሽን ቲክቶክ ክረዳዳእ ኣሎ ዘይክእል ኩነታት እዩ ኣነሲ ንመኽሪ ንመንእሰያት ዝብል መደብ ሓደ ኣለኒ ጣዓሞት ዝበሃል መደብ ኣለ ሕጂ ብቲ ጣዓሞት ኣብ ዩቲዩብ ምስ ፈነኽዎ ተረኣኽዎ ግዜኻ ገዲፍካ ገለገለ 4,000 መንእሰያት ጥራሕ ገለ ይርይዎ ሕጂ ኣብ ኤዲተራት ነይረና ንርቲ ኦፊስ ምሳይ ዝሰርሓ ኢራናውያን እንታይ ይብላኒ ካልድ እዚ መንእሰይ እኮ እዚ ስታርገትካ መንእሰይቲ ኮይኑ ኣብዚ ይሰምዓካኒ ሕጂ ርኢኻ ጣዓሞት እንታይ ገይረያ 10 ሚኒትስ እየ ገይረያ 10 ሚኒትስ ምክንያቱ ፔሽንስ የለን بسين يلا ሓንቲ ቴማ ሂበይ መኽሮም ገለ እያ ሕጂ እምበር እዚኣ ካብ ደይኮነ እሞ እንታይ ዳ ተበልክዎን ሕጂ ሕሰባ እታ 10 ንሕና ናይ ዩቲዩብና ክንደይና ዝሕቦ ክንደይካ ትዛረብ ሰዓታት እዩ ግን 10 ደቂቕ ምስ ገበርክዋ እንታይ ኢለ ሓሲበሲ ኖ ከምኡ ይኮነን ነዛ 10 ኣበይ ጀሚራ ኣበይ ትውዳእ ሓሳብ ተላሞ ንገረና ኣብ 10 ክንመትራ ነዛ 10 ኣብ 10 መቲረን ሓንቲ ካብታ ምታር ዘእተዋኣስ 45,000 መንእሰያት እዮም ስኻ ሕጂ እንታይ ድልየትካ ናብ ክንደይ ሰብ ክበፅሕ ትምኽሪ እዩ ክንደይ ሰብ ዝሪኦ እንተኮይኑ ዘን ከይተገዲድካ ናብ ቲክቶክ ጌርካ ክትበፅሖ ዝደለካ ክትበፅሖ ኢኻ ወላ ተን ዓበይቲ ሚድያ ከይፈትዋ ናብኡ ክኸዳ እየ ምክንያቱ በየን ገይረን ክበፅሕኦ ነቲ ክብፃሕ ዘለዎ ጀነሬሽን ንመንእሰይ ዝኾነ ሕጂ እቲ ሚድያ ኣብ ድሌት ናይቲ ሰብ እንዳወረደ ይኸይድ ኣሎ እምበር ከም ብሙያ ጆርናሊዝም ኣይኮነን ከዓ እቲ ስሙ ኢና ሕጂ ክንጋገደ ይብልና ገለገለ ድፍትና የለዋን ማለት ኣይኮን ተፈቲነን ሓደ ካብኡ ሬድዮ እሬና እንታይ ክትክሰስ ማለት እዩ ኣይ ዝያዳ እሞ ነቲ መራሒ ናይቲ ሃገር ከም ፕሬዚደንት ኢላ ትፅውዕ ዝያዳ ደይክደፍያ ደይሰምዮም ድሞ ሕጂ እንታይ ማለት እዩ በቲ ዝለሞዶ ገባብ እንተደይከድካሉ እውን ንዓኻ እውን ኣንታጎናይዝ ገብረካ እዩ ምክንያቱ ኣብቲ ኩሉ መብዛሕትኡ ኣትይዎ ደሎ ናይ ኣክቲቪዝም ተራ ናብኡ ክትኣትዩ ይደልየካ መርሓባ ሕጂ ኣብኡ ቁርባ ኣሸጋሪ እዚ ከዓኒ ኣብ ንቡር ኩነታት ስለዘየለና ኣቴነ እንታይ ለዎ ትህብ ንሕብረተሰብና ሓደ እቲ ሕብረተሰብ ክመሃረን ወይ ከዓ ክልህቦ ዘለዎ ከምኡ ድማ ከም ምሻለካ ሲኒየር ጋዜጠኛ ብዙሕ ዓመታት ዘገልገልካ ነዚ ኣብ ማስ ሚድያ ዝኸይድ ዘሎ ሕጂ ወይ ድንቃሳቀስ ዘሎ ተፈላለየ ኣብ ዳያስፖራ ዝርከብ ኤርትራዊ እንታይ ምበልካዮ ነዚ ዓይነት መገዲ ንህዝብና ትምህርታዊ ዝኾነ ናይ ፍሪ ፕረስ ከምፅእ እንድሕር ኮይኑ እንታይ ዓይነት መደባት ከምፅእ ኣለዎ ወይ እንታይ ዓይነት ምክሪ ትህቦ ኣብዚ ሃርሞኒ ሜድያ ዝበሃል ኣለና ኣብ ሽወደን ነቲ ሕብረተሰብ ብዛዕባ ዜናታት ሽወደን ኤውሮፓን ሓፈሻዊ ነቕርበሉ ኣነን መሓሪ ኣብርሃም ዝበሃል ብፃየን ካልኦት ብዙሓት ብፆትና ከምሳና ኣለዉ ኣብዚ ምስ ጀመርና እንታይ ኢልና ውድስናት ንሕና ጥራሕ ኣብቲ ኦፐራቲቭ ፓርት ባዕልና ኣብቲ ምምሕዳር ባዕልና ኣብቲ ናይ ደገ ርክባት ኣይከውንን እዩ ንኣሽቱ መንእሰያት ከነሰልጥን ኣለና ምስ በልና ናይ ኮርሲ ዕድላት ኣውፂና ከባቢ 20 ገለን ሰባት
جميرم ده المتصراي مقبارنا انتاينا غيرنا ابزا عدي نعم ماستر ديجري بجورناليزم كتقبر زمتات حفتنا نيرا زهور عز محمد تبال اسا بسنة سرعات قد محجغا نا يونيفرسيتي دين يعني را ابي يونيفرسيتي جورناليزم يعتمهر نيرا حدا ماسترز ديجري نيرو ابي اثيوبيا اديس ابابا يونيفرسيتي ابزب شو ودن كان ماسترز بجورناليزم كال ايغيرا سلازي عودا سلازغونه تمرتا سلازغونه بسنة سرعات ماتريال الداليا اتي باب كورسز اب يونيفرسيتي جورناليزم 101 يلقى حزبومو عينت بيزك اديوكيشن جميعنا هنا او شعوخ التعاتي الله تاي مالتي سخا نيترال كتكون تاي مالتي منش حبريتها خمي يخون دلو حجي ومسرعة خايو تبل مبزحتهم زم اكتيفيست زلوون صباح نقو السوشيال ميديا زمصو قالوا تاون اون تاون سامز صوتو تري الله خمي بولاريزيشن فترة حبرت سبنا له صباح نقو حدا يا اخي عب منتي نبو مو امسي يحسب حدا غيزي خمو نبو مو امسي كمز كراش كورس ورك شوب عين دوم هاب تزكال صوا بالكاسي كاب جبركم خاب حسكم موسي ولا كا يونيفرسيتي اتيكم جورناليزم 4 عامات هاي تصنعوا قل ات بيزك كتردوا وسي إلكا حد صرتي تريننج كورسز ما حابدو مدلي يبل مغنياتو اتليست تنقيحت مسمرات تفلطهم تاي مالتي تحتتهم زغل نجر انت كل السوشيال ميديا كو دوس اند دون دوس كله ግን ብትግርኛ ስለ ዝኾነ መንተርጉም የብፅሓሎ ስለዚህ በር ቀንደይ ምትዓፅዋኮ ሰቦሞ ንሕብረተሰብ ሙሉእ ኣብ ሜድያ ወፂኡ ፍርኖ ኮነ እትወኩም ኢና ክብል ሓደ ሰብ እንታይ ማለት እዩ ማለት ፍሪ ሓንቲ ኩሉ ሻዕ ዝብላ ቀይሕ መስመር ናይ ፍሪ ፕረስ ኩሉ ሻዕ እንታይ እያ ነይራ ነቲ ናይ ሆሎኮስት ዲናይ ምግባር እዚ ኣብ ዝኾነ ዮ ምዕራብ ዓለም ኣብ ሜድያ ይፍቀደካ ኦኬ ኩልኩል እዩ ብሕጊ እጂ ንሓደ ከምኡ ዘጋጠመ بخون دا تخلقلس جنا بدحر حجي خالق هولوكوست خفتر متي ميديا حدا دا زارب قال حجي جن من يبصح يونا زي حجي عريخا قصيركا واتش دوك يبلنان كمان كل الميديا تاع ميدوس قال انترست جروب اكيبهم كمان زي بانجليش ترجمكا زيهم كم زبل له زي ميديا زناتكم بلاتفورم اب حدا حبرتسب صباح نغو حدا ابنا تعلنا نو ناي رواندا ناي توتن هوتسين ስለዚህ ካብኡ ሪኢኻ ገለ ቀይሕቲ መስመራት ኣብቲ باكتيفيزم بولو بجورناليزم بولو ابت ميديا سوشيال ميديا واتسيو سجع زقرب زحلوه بيزك كورسز كوهابو اقداس مخون ابزون انترست زهولي مثلني ولا ساتومون حما اكغبري لزغبر يله سانا افلطو زغبر وي كاخات بقس ስለዚህ نعاتهم كمز كراش كورسز عينه تريننج تزوهب ምናልባት ولا اونلاين عينه እቶም ብፍላይ በቲ ኣብ ተዓውዲ ዘለዉ ሕጁን ኣብኡ ዝሰርሑ ድምሁሩ ዘለዉ ገለ ንዖም ጃስት ፓርት ናይቲ ድገብርዎ እዩ ንዓቶም እክብ ኣቢልካን ሓደ እክብ መሰበልከዮም እውን ሓድሕዶም ክከባበሩን ይህን ሜን ክበሃሉን እውን ናይ ሓባር ዕማም ስራሕ ክገብሩ እውን ክጅምሩ እዮም ኣብ ወርክሾፕ ኣትዮም ክዘራረቡ ተጀሚሮም እውን ቁርብ ካብቲ ዝገብርዎ ዝነበሩ ጌጋታት ውሽጦም ነብሶም ክሓኩዮም ከምኡ እንዳበልካ ቆልብቲ ሓደጋ ክቕነስ ምተኻእለ መስለ ብጣዕሚ የመስግነካ ካልእ ሓወይ ነዋሕ ታ ዲስካሽን እንዳሃብና ብዝበለፀ ብዛዕባ ናይ ፍሪ ፕረስ ትብላ ትምላእ ነገር ተሊካ ደስ እንዳበለ ንክሰምዓካ ንዝኾነ ግን ኣይ ቲንክ ተንሕቶታተይ ብብዝሐን መሊስካያ ኒኻ ወላ እንታይ መጨረሻ ክብሎ ዝደሊ ሓደ እቲ ኩሉ ሻዕ ክንርስዖ ደይብልና ኩላትና ብፍላይ እቶም ኣብ ሚድያ መደባት ተቕርቡ ዘለኹም كمأتون موصين مدواتكم كمان تتغبروا نتب إرترا تفتن نتع برس حبرتسب إرترا أوير كهون قليلهم نقصنتهم كفيلهم خي ولدو خي زمودو تريفهم دلو قول شعت أنون عليك غبرة زلني أبو حمد حنساب ترح مذكرهم ديكونه تحزني ذكرهم كلها وش أنا ونا بامسهم كله خلني عندي أجزي أقولهم أقرمن قدين كل الميديات نزي أبتم حالته خي حلوها أبشودن يتنبر أنا داويت إيسا أشودنا وزيقنا سلزلوا نايزا حد زعب يا غازيتات كندز معالت غير الله حمش تشحن كندزن 10 تشحن قلنا معالت غير الله خبد إسر نابلا سول غيرنا نابل علي معالتاو يوصو زي حجي هزبي أيترس عيو تتخفل واقع نزيو إيو سلازي تقول ميدياتات كله أب متوين موتيون نزيهم دازكرن تزغيد تحبر تسوون معناته سخا نفسها أبطو مع ميتكاتر يقول لك أبا أنت زنبرسي كرس عليه بكا أمزا طفيقو من هذا اللو خندي لباماتن هزبهم كحقوزي لهم أي ولدو أي زمدو دكما يسدرو ما يكبرو دكما يرأيو تريفو مالو
እዚ ከምዚ ኮይኑ ሱቕ ምባሉ ስርዓት ተዓዊቱልና ኣሎ ኣብቲ ርእስቲ ስለ ዘለና እግረ መንገደይ ኩሉ ሻዕ ክንዝክሮም መን እዮም ኣብ መደባትካ መፂኻ ገለ ደቕረብዎ መደብ መዚ ንብሎ ዘለና ትንክፍ ኣቢልካ ብዙሓት ዕድል ኣይገበርናን እቶም ኣብ ውሽጢ ዘለዉ ከመይ ጠፊኦም ራእዮም ኣብ ደገ ወፂኦም ዝሞቱ ከዓ ራእዮም ሚልክያስ ምሕረታ መንግስተ ሰማይ ዋርሶ ኣሮን ብርሃነ መንግስተ ሰማይ ዋርሶ ጳውሎስ ኪዳነ ሰሎሞን ኣበራ ካልኦት እውን ጋዜጠኛታት ኣብ ደገ ወፂኦም ዝሞቱ ዘለዉ ክትርኢ ከለካ ታሪክ ዘይብሉ ተርፍ ኣሎ እቲ ፓዮኒር ዝጀመረ እሞ ዋጋ ዘኽፈለና ሰባት ዝተኣስሩሉ ነፃ ፕረስ ናይ ኤርትራ ስቕ ኢልና ብነይቢ ጀመርና እያ ስለዚ ነቲ ርእስትና ምናልባት ካልእ ግዜ እውን ኣብ መዓልቲ ነፃ ፕረስ ኣርእስቲ ካስፊሕካ ክዝረበሉ ክእል ኢና ሕጂ ግን ከየንውሕ በዚ ኣደው ከብል እሞ ስራሕ ግን ብዙሕ ስራሕ ዘድልዮ እዩ ኣብ ጌጋ ማእዘኑ ንኸይድ ስለ ዘሎ ተቓላጢፍካ ገለ ተደይተገይሩ እዘን ዘለዋ ሶሻል ሚድያታት ምናልባት ነቲ ህዝቢ ዝያዳ ፖላራይዝ ክኸውን ከይገብራ ስጋኣት ኣለኒ ብጣዕሚ የመስግነካ ካልኦት ሓወይ ኣነ እውን ክብረት ሃበለይ ነቲ ዕድል ሂብኩም ሓሳበይ ስለ ዝገለጽኩ ሮማዓልቲ